ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ትውዕሉ? ንሎሚ ሶኒ 25 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስ። ኣርእስተ ዜና። ነበርቲ ሃበሮን ሓልሓልን ዝነበሮም ጸገም ኣገልግሎት ተንቀሳቐሲ ቴሌፎን ፍታሕ ብምርካቡ ሓጎሶም ገሊጾም። ሚኒስትሪ ሃብቲ ባሕሪ ስልጠናታት ብምውዳብ ዓቕሚ ልምዳውያን ገፈፍቲ ዓሳ ንምምዕባል ይሰርሕ ኣሎ። ማእከል ጥዕና መንደፈራ ትህቦ ኣገልግሎት ብምስፍሑ ካብ ሃልኪ ከም ዝደሓኑ ተገልገልቲ ሓቢሮም። ተቐናቐንቲ ወገናት ሊብያ ኣመሓደርቲ ዓበይቲ መንግስታውያን ትካላት ንምምራጽ ኣብ ስምምዕ ከም ዝበጽሑ ተገሊጹ። ኣብ መንጎ ሰራዊት ማሊን ሽበራውያን ዕጡቓትን ብዝተኻየደ ግጭት 36 ሰባት ከም ዝተቐትሉ ተሓቢሩ። ኣብ ደቡባዊ ምብራቕ ኣውስትራልያ ሓደጋታት ባርዕ ዘስዓበ ብርቱዕ ማዕበላዊ ዋዒ ተኸሲቱ። ኣብ ዞባ ዓንሰባ ነበርቲ ንኡስ ዞባታት ሃበሮን ሓልሓልን ዝነበሮም ጸገም ኣገልግሎት ተንቀሳቐስቲ ቴሌፎን ፍታሕ ብምርካቡ ሓጎሶም ገሊጾም። ኣብ ክልቲኡ ንኡስ ዞባታት ሸፈነ ተንቀሳቐስቲ ቴሌፎን ዘይረክብ ዝነበረ ከባቢታት ከም ዝበጽሖ ንምግባር ካብ ወርሒ ሕዳር 2020 ክካየድ ዝጸንሐ ናይ ምስፋሕ ስራሕ ተዛዚሙ፣ እቲ ኣገልግሎት ብ19 ጥሪ ከም ዝጀመረ ዝፍለጥ እዩ። እቲ 60 ሜትሮ ቁመት ዘለዎ ግንቢ ማለት ታወር ምትካል፣ 18 ኪሎዋት ጸሓያዊ ጸዓት ዘመንጩ ናውቲ ምውዳድ፣ ከምኡውን ህንጻ ምስራሕ ዘጠቓልል ዕማም ድሕሪ ምዝዛም ዝተጀመረ ኣገልግሎት ንኡስ ዞባ ሃበሮን ገለ ክፋል ንኡስ ዞባ ሓልሓልን ተጠቀምቲ ኣገልግሎት ተንቀሳቐሲ ቴሌፎንን ስልኪ ኣልቦ ቀዋሚ መስመርን ኮይኖም ኣለዉ። ከም ውጽኢት ናይቲ ስራሕ ድማ ኣብ ንኡስ ዞባ ሃበሮ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊም፣ ዓሪታይ፣ ቃርዖበልን ፍልፍለን ሸፈነ ተንቀሳቐሲ ቴሌፎንን ስልኪ ኣልቦ ቀዋሚ መርበብ ቴሌፎንን፣ ምምሕዳር ከባቢ ማይ ኣዋልድ ንኡስ ዞባ ሓልሓል ኣገልግሎት ተንቀሳቐሲ ቴሌፎን፣ ምምሕዳራት ከባቢ መለብሶን ቀርጸትን ድማ ኣብ ርእሲ እቲ ዝጸንሐን ሸፈነ ተንቀሳቐሲ ቴሌፎን ኣገልግሎት ስልኪ ኣልቦ ቀዋሚ መርበብ ቴሌፎን ረኺበን ኣለዋ። ኣብ ዞባ ዓንሰባ ምስ ጂኦግራፍያዊ ቅርጺ መሬት ዞባ 22 ግንብታት ማለት ታወራት ተተኺሉ ሸፈነ መራኸቢታት ንምስፋሕን ንምሕያልን ክስራሕ ምጽንሑ ካብ ጨንፈር ኮርፖሬሽን ኤሪተል ናይቲ ዞባ ዝተረኽበ ሓበሬታ የነጽር። ሚኒስትሪ ሃብቲ ባሕሪ ኣብ ርእሲ እቲ ንገፈፍቲ ዓሳ ዝገብሮ ዓይነታዊ ደገፍ ዝተፈላለየ ስልጠናታት ብምውዳቡን ዓቕምታቶም ንምምዕባል ይሰርሕ ኣሎ። ንጸብጻብ ወኪል ኤሪና መሓር በላይ፣ ዳናይት ገብረሂወት። ሚኒስትሪ ሃብቲ ባሕሪ ዝተፈላለየ ስልጠናታት ብምውዳብ፣ ሞያዊ ዓቕምን ክእለትን ልምዳውያን ገፈፍቲ ዓሳ ብምምዕባል፣ ምህርቶም ብመጠንን ዓይነትን ክብ ንምባል ይሰርሕ ከም ዘሎ ሓቢሩ። ኣብ ጨንፈርቲ ሚኒስትሪ ኣብ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ልምዓት ዓሳን ኤክስቴንሽንን ኣቶ በራኺ ሃይለ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ኣተዓቓቕባ ዓሳን ኣተሓሕዝኡን፣ ምጽጋን ሰኪዔት፣ ኣሰራርሓ መግቢ ዓሳን ካልእን ዘተኮረ ስልጠናታት፣ ኣብ ሞያዊ ዓቕሚ ናይቶም ልምዳውያን ገፈፍቲ ዓሳ ዝምስገን ኣበርክቶ ይገብር ከም ዘሎ ገሊጹ። ዝጸንሐ ኣገባብን ልምድን ንምቕያር፣ ምብራኽ ንቕሓትን ምዕጣቕ ዘመናዊ መሳርሒታትን ቀዳምነት ዝወሃቦ ስለ ዝኾነ፣ ሚኒስትሪ ሃብቲ ባሕሪ ብዕቱብ ዝሰርሓሉ ምዃኑ ዝጠቐሰ ኣቶ በራኺ፣ ከም ውጽኢቱ ብርክት ዝበሉ ልምዳውያን ገፈፍቲ ዓሳ ካብ ኣጋር ገፈፍቲ ናብ ወነንቲ ዓበይቲ ጀላቡ ክቕየሩ ከም ዝበቕዑ ኣብሪሁ። ኣብ ገማግም ባሕሪ ዝሰላሰል ንጥፈታት ምግራብ ቀጻልነት ፍርያት ባሕሪ ንምውሓስ ሓጋዚ ስለ ዝኾነ፣ ገማግም ኣፍታ ክሳብ ማርሳ ፋጥማ ከም እተገረበ፣ ኣብ ከባቢ ደሴት ዳህላክ፣ ጀምሂለ፣ መካዕ ኒለ፣ ድሑልን ኣፍታን ዝተተኽለ ገረብ ሾራ ኣብ ጽቡቕ ከም ዝርከብ፣ ኣብ ደሴታት ድርቡሸት፣ ድብዕሎ፣ ኖራ፣ ሰልዒትን ዳህላ ከቢርን ድማ እቲ ዝበረሰ ንምትካእ ይስራሕ ከም ዘሎ ብተወሳኺ ኣረዲኡ። ጸጋታት ባሕሪ ብውሕሉል ኣገባብ እንተዘይተጠቒምካሉ፣ ብቐሊሉ ክዓኑን ክምህምንን ይኽእል እዩ ዝበለ ኣቶ በራኺ፣ ኣብ ገማግም ዙላ፣ ኢንገልን መንካዕ ኒለን ዝነበረ ገረብ ሾራ ብሰንኪ ዘይውሕሉል ኣጠቓቕማ ከም ዝበረሰ፣ ብሰንኩ ድማ ኣብ ቀረባ ዝርከቡ ዝነበሩ ዓሳታት ከም ዝረሓቑ ብምጥቃስ፣ እቲ ኩነታት ከምኡ ኢሉ እንተቐጺሉ፣ ንስነ ህይወታዊ ብዙሕነት ባሕሪ ብኣሉታ ስለ ዝጸልዎ፣ ሾራ ብብዝሒ ክትከልን ጽሬት ገማግም ባሕሪ ክዕቀብን ተላብዩ። ኣብ ከተማ መንደፈራ እትርከብ ማእከል ጥዕና እትህቦ ኣገልግሎት ብምስፍሑ፣ ኣብ ተገልገልቲ ዝነበረ ሃልክን ኣብ መወከሲ ሆስፒታል ዞባ ደቡብ ዝነበረ ጸቕጥን ከም እተቓለለ ተሓቢሩ። እታ ማእከል ኣብ ርእሲ እቲ ልሙድ ኣገልግሎታት ክትትል ቅድሚ ሕርስን መርመራታት ላቦራቶሪን ንነፍሰ ጾራትን ብምጅማራ፣ ነፍሰ ጾራት ብቐረባ ዝተማልአ ኣገልግሎት ክረኽባ ከም ዝበቕዓ ወሃብቲ ርእይቶ ገሊጸን። ሓላፊ እታ ማእከል ጥዕና ነርስ ብርሃነ ሃይለ ብወገኑ፣ ቀንዲ ንጥፈታት ናይታ ማእከል ኣብ ክንክን ቅድምን ድሕርን ሕርሲ፣ ጥዕና ፍርያምነት፣ ከባብያዊ ጽሬት፣ ወለንታዊ መርመራን ክታበት ህጻናትን ከም ዘጠቓልል ብምግላጽ፣ ክትትል ቅድመ ሕርሲ ካብ ዝገብራ ነፍሰ ጾራት እተን ዝበዝሓ ብሰላም ከም ተገላገላ ኣብሪሁ። ኣብ መወዳእታ ነርስ ብርሃነ ኣገልግሎት ክትትል ቅድምን ድሕርን ሕርሲ ንምምዕባል ቀዳምነት ተዋሂቡ ይስራሕ ከም ዘሎ ሓቢሩ። ነበርቲ ሸላላይ ንኡስ ዞባ ሓጋዝ ገንዘባውን ጉልበታውን ዓቕምታቶም ኣዋዲዶም ኣብ 2015 ዘዋደድዎ ዘመናዊ ፕሮጀክት ማይ ኣብ ርእሲ እቲ ጽሬቱ ዝተሓለወ ማይ ብቐረባ ክረኽቡ ዘለዎ ኣስተዋጽኦ ካብ ማይ ወለድ ሕማማት እውን ከም ዘናገፎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ መመንጨዊ ጸሓያዊ ጸዓት ዒላ፣ ልዕሊ 700 በርሚል ማይ ዝሕዝ ባስካ፣ ከምኡውን መዐደሊ ነቑጣ ዘጠቓልል ፕሮጀክት ብዘዘውትሮ ውሕሉል ኣገባብ ኣጠቓቕማን ዝገብርሉ ክንክንን ብጽቡቕ የገልግሎም ከም ዘሎ ብምጥቃስ፣ ናውቲ ጸሓያዊ ጸዓት እናደኸመ ይመጽእ ስለ ዘሎ ግዳ፣ ምስቲ ናብ ሓሽፈራይ በጺሑ ዘሎ መስመር ሓይሊ ኤሌክትሪክ ዝራኸብሉ ኩነታት ክፍጠር ሓቲቶም። ኣብ መወዳእታ ድማ እቲ ፕሮጀክት ኣብ ዕለታዊ ህይወቶም መሰረታዊ ስለ ዝኾነ ንምምዕባሉ ዝውሰድ ተበግሶ ንምድጋፍ ወትሩ ድሉዋት ምዃኖም ኣረጋጊጾም። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ተቐናቐንቲ ወገናት ሊብያ ኣመሓደርቲ ዓበይቲ መንግስታውያን ትካላት ንምምራጽ ኣብ ስምምዕ ከም ዝበጽሑ ማዕከናት ዜና ኣቃሊሐን። ወከልቲ ክልቲኦም ወገናት ኣብ ሞሮኮ ከካይድዎ ኣብ ዝቐነዩ ሓድሽ ርክብ፣ ኣካየድቲ ኮሚሽን ምርጫ፣ ኣመሓደርቲ ማእከላይ ባንክ፣ ከምኡውን ኣንጻር ብልሽውና ዝነጥፍ ኣካል ንምምራጽ ከም ተሰማምዑ ተፈሊጡ። እዚ ሓድሽ ምርድዳእ መቐጸልታ ናይቲ ኣብ ወርሒ ጥቅምቲ 2020 ዝተበጽሐን ተኸቢሩ ዘሎን ምቁራጽ ተኹሲ ምዃኑ ተገሊጹ። ብመሰረት እቲ ኣብ መንጎኦም ዝተበጽሐ ስምምዕ፣ ኣብ መወዳእታ ናይዚ ዓመት እዚ ሓፈሻዊ ምርጫ ክካየድ ምዃኑ ተፈሊጡ ኣሎ። እዚ ኣብ ሊብያ ተመዝጊቡ ዘሎ ዲፕሎማስያዊ ገስጋስ ኣቐዲሙ ካብ ዝተራእየ እወታዊ ምዕባለታት ዝሓሸ ምዃኑ እዮም ጸብጻባት ዘረድኡ። ይኹን እምበር፣ ኣብታ ሃገር ተዋፊሩ ዘሎ ናይ ግዳም ሓይሊ ክወጽእ ዝተበጽሐ ስምምዕ ተግባራዊ ብዘይምዃኑ፣ እቲ ዲፕሎማስያዊ ገስጋስ ዕላምኡ ከይወቕዐ ከይኩለፍ ናይ ቀረባ ተዓዘብቲ ስግኣቶም ይገልጹ። ኣብታ ሰሜን ኣፍሪቃዊት ሃገር ተዋፊሩ ዘሎ ግዳማዊ ሓይሊ ክሳብ 23 ጥሪ ናይዚ ዓመት እዚ ክወጽእ ኣብ ስምምዕ ተበጺሑ ምንባሩ ይፍለጥ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ሰላማዊ መዓልቦ ስኢኑ ዘሎ ቅልውላው ሊብያ ምዃኑ ይግለጽ። ትማሊ 24 ጥሪ ኣብ መንጎ ሰራዊት ማሊን ሽበራውያን ዕጡቓትን ብዝተኻየደ ግጭት ካብ ክልቲኦም ወገናት 36 ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ ግጭት ሽበራውያን ዕጡቓት ኣብ ማእከላይ ሸነኽ ማሊ ንዝርከብ ወተሃደራዊ መዓስከር ድሕሪ ምጥቅዖም ከም ዝተወልዐ ተገሊጹ። በቲ ግጭት ብውሕዱ 30 ሽበራውያን ዕጡቓትን ሽዱሽተ ወተሃደራት ማሊን ከም ዝተቐትሉ ወተሃደራዊ ምንጭታት እታ ሃገር ሓቢሮም። ይኹን እምበር፣ ብዛዕባ እቲ ሰብኣዊ ክሳራ ብወገን ዕጡቓት ወገናት ዝተዋህበ ሓበሬታ ዛጊት የለን። ሽበራውያን ዕጡቓት ኣብ ዝተፈላለየ ከባቢታት ማሊ ብዘካየድዎ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ከም ዝወርድ ይፍለጥ። ነቲ ኩነታት ንምህዳእ ኣብታ ምዕራብ ኣፍሪቃዊት ሃገር ዝተዋፈረ ብፈረንሳ ዝምራሕ ዓቃብ ሰላም ሰራዊት ዛጊት ዝጥቀስ ተራ ከም ዘይተጻወተ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ኣብ ዝተፈላለያ ከተማታት ደቡባዊ ምብራቕ ኣውስትራልያ ሓደጋታት ባርዕ ዘስዓበ ብርቱዕ ማዕበላዊ ዋዒ ተኸሲቱ ከም ዘሎ ማዕከናት ዜና ኣቃሊሐን። ብሰንኪ እቲ ሓደጋ መሮር ልዕሊ 2500 ሄክታር ጫካታት ከም ተሃሞኸ ክግለጽ እንከሎ፣ ብርክት ዝበላ ኣባይቲ ከም ተቓጸለ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። እቲ ባርዕ ክሳብ መፋርቕ ናይዚ ሰሙን እዚ ክጸንሕ ከም ዝኽእል ይእመት ብምህላው፣ ኩሉ መዳያዊ ክሳራታት ከይዛይድ ስግኣት ኣሎ። እቲ ክቱር መጠን ዋዒ ፈጢርዎ ዘሎ ስግኣት ኣብ ሓያሎ ከተማታት ናይ ሓደጋ መጠንቀቕታ ተኣዊጁ ኣሎ። ኣብ ገለ ከተማታት መጠን ዋዒ ልዕሊ 30 ዲግሪ ሴንቲግሬድ በጺሑ ከም ዘሎ ዝገለጹ ጸብጻባት ሜትሮሎጂ፣ ኣብ ዝመጽእ ቀረባ መዓልታት ናብ 40 ዲግሪ ሴንቲግሬድ ክድይብ ከም ዝኽእል ኣሚቶም። ሰብ መዚ ኣውስትራልያ ዜጋታት ኣብ ኣባይቶም ክጸንሑን ባርዕ ክኸትል ዝኽእል ንጥፈታት ከወግዱን ኣተሓሳሲቦም ኣለዉ። ኣብ ሞዛምቢክ ብሰንኪ ህቦብላዊ ማዕበል ኤሎይስ ከቢድ ንዋታውን ማሕበረ ቁጠባውን ክሳራታት ከም ዝወረደ ተገሊጹ። በቲ ተፈጥራዊ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ብምውራዱ ኣስታት 7,000 ሰባት ከም ተመዛበሉ ሰብ መዚ ሞዛምቢክ ሓቢሮም። ብዘይካዚ ብሰንኪ እቲ ሓደጋ ኣብ ኣስታት 140,000 ሄክታር ተዘሪኡ ዝነበረ ፍርያት ከም ተደምሰሰ ተፈሊጡ። ብ22 ጥሪ እውን እቲ ህቦብላዊ ማዕበል ብዝፈጠሮ ሓደጋ ብውሕዱ ሰለስተ ሰባት ከም ዝሞቱ ይዝከር። ኣብ ሞዛምቢክ ቅድሚ 2 ዓመት ብዘጋጠመ ህቦብላዊ ማዕበል ኢዳይ ከቢድ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይሕብሩ። ኣሜሪካን ጃፓንን ወታደራዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ምክልኻል ክልቲአን ሃገራት ትማሊ 24 ጥሪ ኣብ ዘካየድዎ ናይ ቴሌፎን ርክብ እዩ ተበጺሑ። ኣሜሪካ ብዝኾነት ሃገር ኣብ ማያዊ ግዝኣት ጃፓን ንዝካየድ ወታደራዊ ንጥፈታት ቀጥታዊ መልሰ ግብሪ ክትህበሉ ምዃና ኣብቲ ስምምዕ ተጠቒሱ ኣሎ። እዚ ስምምዕ እዚ ሓይሊ ባሕሪ ቻይና ናብ ማያዊ ግዝኣት ሃገሩ ኣብ ልዕሊ ዝኣተወት መርከብ ናይ ካልእ ሃገር ክሳብ ቀጥታዊ ተኹሲ ዝበጽሕ ስጉምቲ ክወስድ መንግስቲ ቻይና ድሕሪ ዘሕለፎ ውሳኔ እዩ ዝስዕብ ዘሎ። በዚ ድማ ንቻይና ቀጥታዊ መልእኽቲ ክህልዎ ከም ዝኽእል ወታደራውያን ተንተንቲ ይእምቱ። ሚኒስተራት ምክልኻል ኣሜሪካን ጃፓንን ኒውክሌሳዊ መደባት ሰሜን ኮርያ ንምግታእ ብዕቱብ ክሰርሑ ምዃኖም እውን ኣብቲ ናይ ቴሌፎን ርክብ ሓቢሮም። ብዘይካዚ እቶም ላዕለዎት ሰብ መዚ ኣብ ደሴት ኦኪናዋ ተደኪኑ ዘሎ ወታደራዊ መደበር ኣሜሪካ ናብ ካልእ ከባቢታት ንምግዓዙ ከም ተዘራረቡ ተፈሊጡ። ነበርቲ ናይታ ደሴት እቲ መዓስከር ናብ ካልእ ከባቢታት ክግዕዝ ብተደጋጋሚ ክጽውዑ ምጽንሖም ይዝከር። ሰራሕተኛታት ምድሓን ህይወት ቻይና ን11 ካብቶም ንልዕሊ ክልተ ሳምንታት ኣብ ትሕቲ መሬት ዝተደብዩ ሰራሕተኛታት ዕደና ከም ዘድሓኑ ገሊጾም። እቶም ግዳያት ብ10 ጥሪ ኣብ ኣውራጃ ሻንግዶግ ኣብ ዝርከብ መዐደኒ ወርቂ ድሕሪ ዘጋጠመ ሓደጋ ምህማም ከም ተደብዩ ዝፍለጥ ኮይኑ፣ ደሃይ ናይ 10 ካልኦት ከም ዘይተረኽበ ተሓቢሩ። በቲ ሓደጋ ድሮ ሓደ ሰራሕተኛ ከም ዝሞተ ዝሓበሩ ጸብጻባት፣ ንዝተረፉ ብህይወት ንምድሓን ጽዑቕ ስርሒት ይካየድ ከም ዘሎ ኣረዲኦም። እቶም ሰራሕተኛታት ልዕሊ 100 ሜትሮ ዕምቀት ተደብዮም ብምህላዎም ንምድሓኖም ከቢድ ብድሆ ኮይኑ ከም ዘሎ ሰብ መዚ ስርሒት ምድሓን ህይወት ቻይና ሓቢሮም። ጠንቂ እቲ ሓደጋ ዛጊት ከም ዘይተነጸረ ዝገለጹ ሰብ መዚ ቻይና፣ ንምልላዩ መርመራ ይካየድ ከም ዘሎ ኣረዲኦም። ኣብ ቻይና ኣብ መዕደን ከሰልን ወርቅን ብዘጋጥም ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣብታ ሃገር ኣብ ወርሒ ታሕሳስ 2020 ኣብ መዕደን ከሰል ብዘጋጠመ ላሕኲ ካርቦን ሞኖክሳይድ ህይወት 23 ሰራሕተኛታት ዕደና ከም ዝጠፍአ ይዝከር። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።